ኩለን ኣእዳው ሓቢረን ከም ሓንቲ ኢድ እናወርወራ፣ ኩለን ኣእጋር ሓቢረን ከም ሓንቲ እግሪ እናተሳገራ፣ ዓይኒ፣ እዝኒ ኩለን ከም ኣካል ሓንቲ ሰብ እናድመጻ እናነጸራ፣ ኤርትራዊ፣ ኤርትራዊት፣ ሰብኣይ ሰበይቲ ብሓበራ፣ ዓቢ ብሽበት ንእሽተይ ብቐለቤት፣ ካብ ህጻናት እግሪ ተኽላ፣ ከምታ ዝዘመርናላ፣ ከምታ ዝዘመርናላ፣ እንቋዕ ኣብ መበል 30 ዓመት ጽምብል በዓል ናጽነታ ኣብጽሓና ኤርትራ። ብስም ኩሎም ብምውህሃድን ጽላልን ሃገራዊ ሽማግለ ኤርትራውያን ኣብ ጀርመን ንኽብሪ ጽምብል 30 ዓመት ናጽነት ኤርትራ ፍሉይ ስነ-ጥበባዊ ፍርያት ዘዳለዉ ሞያውያን ስነ-ጥበብ ደጊመ እንቋዕ ናብ መበል 30 ዓመት ጽምብል በዓል ናጽነት ኣብጽሓና እናበልኩ፣ ካብቲ ዝተዳለወ ብዙሕ ስራሓት ብፍላይ ንሎሚ ንዕለት 22 ጉንበት 2021 ካብ ዝቐርባ እዘን ዝስዕባ ጀባ ንብለኩም። ቀዳመይቲ መደብና ሓደራ እያ። ሓደራ ይብል ኣሎ ኣማኑኤል በረኸት። ልዙብን መረዋሕን ድምጺ ኣማኑኤል በረኸት። ኤርትራ ካብ ማእከል ስሕበትኪ ርእሲ ከተማና ኣስመራ ደሴት ሰላም ክትኮነለይ ምስለ ገነት ምስላ ጽላል ፍቕሪ በጃ ዓይኒ ሓሳድ ኣብ ኩሉ ሓዳራ ከጽልላ ይብል። ሓደራ፣ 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 ኣማኑኤል በረኸት። ካልኣይቲ መደብና ድራማ እያ፣ ተባዕ ወዲ፣ ፍቕርን ምፍልላይን ኣብ ህይወት ገድሊ። ሓጻር ድራማ ብዛዕባ ህይወት ገድሊ። ብዛዕባ ህይወት ገድሊ ክለዓል እንከሎ፣ ሓንቲ ተደጋጋሚ ትለዓል ብሓቂ ዘጋጠመት መሳጢት ብሂል ኣላ። ሓደ ጋዜጠኛ ጋሻ፣ እንተስ ካብ ኤውሮጳ እንተስ ካብ ኣሜሪካ፣ ብዛዕባ ቃልሲ ኤርትራ ክጽብጽብ ንሜዳ ንሳሕል ከይዱ። ሽዑ ናይ ነገር ጋሻ ካብቲ ዝርከቡ ትሕዝቶ ገድሊ፣ ብፍሉይነት ሻህን ሓፋሽ ጸብሒ ዓደስ ወይ ብርስን ተደጋጋሚ ይቐርበሉ ነይሩ። ካልእ ተጋዳላይ ንማለቱ ነጢርካ ዝረኣያ ብማይ ውዑይ ጸምበለል ዝበላ ንጣር ዓደስ ዘለዋኣ ወይ ድማ ማይ ውዑይን ጨውን ሌጣ ፈትፊቱ ቦጅቦጅ ጥራይ እዩ ዝበልዕ። ጋሻ ንበይኑ ሓፋስ ዓደስ ትቐርበሉ ከም ዘላ ኣይፈለጠን፣ እኳ ደኣ ሎሚ ዓደስ፣ ጽባሕ ዓደስ፣ ድሕሪ ጽባሕ ዓደስ ምስ ኮኖ ተሳላኺዩ፣ ሰልኪዎ ተደጋጋሚ ዓደስ ምብላዕ። ሽዑ ነቲ ዘዝሮ ዝነበረ ተጋዳላይ፣ "ስማዕ እስከ፣ ቀጻሊ ዓደስ ወይ ብርስን ጥራይ ዲኹም ትበልዑ? ካልእ ቅያር መግቢ የብልኩምን?" ሓቲትዎ። ተጋዳላይ ብዓውታን ብድፍረትን፣ "እንታይ ኮይኑ ዘይህልወና? ኣለና እምበር ቅያር።" ጋዜጠኛ እንደገና ተሃንጥዩ፣ "እንታይ እዩ?" ተጋዳላይ፣ "ጾምካ ምውዓል።" እወ፣ እዚ ጽምብል መበል 30 ዓመት ነብዕለሉ ዘለና ናጽነትካ፣ ጾምካ ምውዓል ከም ቅያር ምግቢ፣ መስዋእቲ ከም ናይ ስጋኻ ዕረፍቲ፣ ብጸጋ ናይ ዝተቐበሉ ዋጋ ኩሎም ውፉያት እዩ። ተጋዳላይ ኩሉ ውልቃዊ ድልየቱ፣ ምንዮቱ፣ ፍቕሩ ብመንጽር ገድሊ ንናጽነት ኣበይ እዩ ዝሰርዖ ነይሩ? ተባዕ ወዲ፣ ፍቕርን ምፍልላይን ኣብ ህይወት ገድሊ። እንታ ተባዕ ወዲ፣ ከመይ? ሌላ። እዞም፣ ኣይነገርኩኻን እምበር፣ እዞም ስለያ ግንባርን እቶም ምስኦም ኣትዮም ነበሩ ብጾትን ኣባና ኣብዚ ክመጹ እንድዮም። ዋ፣ መቐበሊ ክንገብረሎም ኢና። ሕጂሲ በዓል ኢራ? በዓል ኢራ እወ። እዛ ምስ ኢራብ ዘላትኩም ምቅርራብ እኳ፣ እ? ዝምድናና ብጻያዊ እዩ ጥራይ እንዳበልኩም ክሳዕ መዓስ ከም ተብልዋ መቸም፣ እ? ዘይተማእክልዎ ክትብል ዲኻ? ብብጻያዊ ዝምድና ክሓተላ ኣይክእልን ድየ? ቧዕ፣ ተሓተላን ፈረቓን እምበሪ፣ ተሓተላ እሞ ትኽእል ኢኻ። ኣይትኾርኻ። ጨረቕ ኢለ፣ ምናልባሽ ተኾርየካ እንተኾይና ግን ደሓን፣ ተኣሪመላ ኣለኹ። እ? ዝኾነ ኣብቲ ቁም ነገርና እሞ ክንኣቱ፣ ከም ዝበልኩኻ እዞም ስለያ ግንባርን እቶም ምስኦም ኣትዮም ነበሩ ብጾትን ናብዚ ናባና ክመጹ ስለ ዝኾኑ ንእሽተይ መቐበሊ ክንገብረሎም ኢና። ስለዚ፣ ዋእ፣ እዞም መጋቢ ሓገዝ ከድልዮም እዩ። ካብ ኩሉ፣ ካብ ኩልኻ ማይ ከይውሕድሲ ገለ ክንሕግዞም ኣለና። ወይለይ፣ ወይለይ። ኣይ ትማል ምሸት ኣብ ሓለዋ ቅጽል ከለኹም መሊእናዮም ኮይና። እንታይ ትብል? ኣይኣክልን ትብሎ? ዋእ። ኣነ ደኣ ጽባሕ ነርክበሉ ኢለ ሸለል ኢለዮ እምበሪ ዘይነገርኩኻ። እሞ ከይደቀስኩም ኢኹም ሓዲርኩም። ባልኮም እንተኾይኑስ ደሓነ። እንዴ እንተኾይኑስ የዕርፍ። የዕርፍ፣ የዕርፍ። ዕረፍትሲ ተሰዊእና ነርክበሉ። እንግድዓ ንፍልሖ ወዲ በኺት። እሞ ክሕጸብ ርባ ክወርድ እየ እሞ፣ እዋእ፣ ንእግረ መንገደይ እታ ጀሪካን ክማላእ እየ። እንተልካዮ መሊኡ እንተኾይኑ ደኣ ግደፎ። ዋላ ሓንቲ ኪድ ጥራይ፣ ተሓጺብካ ምጻእ። ኖ፣ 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 እታ ጀሪካንሲ ክማላእ እየ። እታ ወዲ በኺት ጥራይ እየ ደኣ ክኸይድ። ኣላ ወዲ በኺት፣ ኣነ ንኢራብ ንዝምድና ደልያ ከም ዘለኹ መቸም ጽቡቕ ገይሩ ፈሊጡ ኣሎ። ምዃን ንሱ ጥራይ መዓስ ኮይኑ፣ ኩላ ጋንታ ገጢማትና እኮ እያ ዘላ። ዕላልና ካብ እንዳ ሓይሊ ናብ ቦጦሎኒ ኣብ ኩሉ እኮ እዩ ሰጊሩ ዘሎ። እዚኣ እንድያ እሞ ኣብያ እምበር። ኢራብ ነብሲ፣ ኢራብ ሽኮር ደኣ ንሳሲ መዓት እንድያ ትቐርበኒ። ኤ፣ ኣታ፣ ኣታ ሳልሳይ ቦጦሎኒ ዲኹም? በጃኹም ባቲ ክሻፋ ገለ። ቧዕ። ኤይ! ዋእ! ኣሰንቢዶምና እምበር። ኢናዓል ዲኖም። ኡፍ። ክላእ! መጋቦ ሳልሳይ ቦጦሎኒ እዮም። ከመይ ከሰንበዱኒ? ኣህ! ሰኣን ንእሽቶ ትብዕ ኢልካ ምሕታት እኮ እየ እዚ ኩሉ ዝዋጠር ዘለኹ። እንታይ ደለዎ እዩ? ስምዒ እንዶ ብጸይቲ ኢራብ፣ ኣነ ምሳኺ ዝምድና ሓስብ ኣለኹ እሞ እንታይ መስለኪ? እውይ ተባዕ ወዲ፣ ኣነ ደኣ እሞ ዝምድና ገይረ እንድየ። ኦሮማይ፣ ተቐዲምካ እንተኢላትኒ ክልተ ሕፍረት እዩ። እዋእ፣ ከመይ ኢለ ካልኣይ ግዜ ገጻ ክርኢ? ናተይ ጌጋ እዩ። ጎቦ ጎቦ፣ ጎቦ ጎቦ ክብል ሰኣን ደፊረ ዝምድና ምሕታታ፣ ካልኦት ተባዓት መጺኦም ይምንጥልዋ። እዚ ኩሉ ቦምባ ኢድ ሒዘ ኣብ ጉድጓድ ጸላኢ ከም ዘይተደራጎምኩሲ፣ ካላሽን ሒዘ ጸኒሐ ብሬን ከም ዘየበራርስ ዝምድና ምሕታት ምድፋር ክስእናታ። እዋይ ተባዕ ወዲ። ኣብ ፍቕሪ ጓል ክትበጽሕ እባ ሞሽኲትካ። ተማጃሊሕካ። ተባዕ ወዲ ኢሎም ከኣ ጽውዑኒ። ካብ ሕጂ ንነብሰይ ባዕለይ ፈሪደያ ኣለኹ። ዝምድና ንግበር ኢሉ ክሓትት ምድፋር ዝሰኣነ ሙጅልሕ ወዲ ኣነ ትበሃል። ተባዕ ወዲ። ደብዳብ ጀሚረን ማለት እዩ። ነቶም ስለያ ዝኣተዉ ብጾትና ጥራይ ከይረኽቦም። ወይ ከዓ ካብ ውሽጢ መስመር ጸላኢ ምስ ወጹ ከም ገለ ክብሉ ከሺፈንኦም ጥራይ ከይኮና። ምናልባሽ ከዓ ሱቕ ኢለን ንመናውራ እውን ከምኡ ክገብራ ክእላ እየን። ጠስጣሳት። ሓቂ ንምዝራብ ከዓ ኣነ ምድፋር ስኢነ እምበር፣ ኢራብ ደኣ ምሳይ ዘለዋ ምቅርራብ እኮ ኣዝዩ ፍሉይ እዩ። ኣብ ሓለዋ ቀጽል ምሳይ ዋርድያ ክትወጽእ እዩ ኬፍ ድህባ። መጋቦ ብሓንሳብ ክንከውን ከለና እሞ ኸዓ ግደፎ። ማይን ዕንጨይትን ጥራይ ቀሪብካለይ ኮፍ ኢልካ ኣዕልለኒ እያ ትብለኒ። ምስንካት ድብልዎ ኣይተትሕዘንን እያ። እዋይ ነዚ ቅጫ ትገብሮ ቅልጥ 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 እንድያ ተብሎ። መርገም መግዛእቲ ዘምጻልና ገድል ገደል ቆርጫጭ ህይወት ኮይኑ እምበር፣ በዓል ኢራብሲ ተሓኒነን ተሰሊመን ከመይ ዝበለ ሓዳር ምገበራ እምበር። ኣንታ እቲ ክትደጋደግ ከላኻ ኣታ። እዋይ ተባዕ ወዲ፣ ንዓ ክቖምለካ ኢላ ኣብዛ ቱይትሻ ምስ ኣእተወትካ፣ ሕቖኻ ድሪዓ ገዲፋትካ ክትሃድም ከላ ወታ። ኣታ እቲ ኢዳሲ ዋላ ንማህረምቲ እኮ እዩ ጥዑም ኣታ። በቃ፣ በቃ። ሕጂ ግን ናይ መወዳእታ እያ። ንሎሚ ደሓን ኣጋይሽ ስለያ ምስኦም ክመጹ ስለ ዝኾኑ፣ ካብዚ ኩሉ ሰብ ንኢራብ ንበይና ፈልየ ከዕልላ ኣይክእልን እየ። ጽባሕ ግን፣ ጽባሕ ኣጋይሽ ኪድ ምስ በሉ፣ ኢራብ፣ ንዕሞ ሓንሳብ ክረዳድኣኪ ደልየ ኣለኹ ክብላ እየ። ፍሉጥ እዩ። እሂ፣ እንታይ ዶ ጉድለት ረኺብካለይ ኢኻ? ኢላ እያ ቅድም ክትሓተኒ። ኣብ ቁም ነገር ክኸውን ከሎ ኸዓ ካልእ ሰብ እያ ትቕየር። ዝምድና ንኽትሓተኒሲ ንረዳዳእ ኢልካ ትጽውዓኒ? ካብኡ ደኣ፣ ካብኡ በቃ ድፍርፍር ምባል ጥራይ እያ። ፈጺመ ወልደፍደፍ ክብል የብለይን። ፕሮቶኮል ሓሊኸ ድዩ ዝብል ወዲ ማማ? በቃ፣ በቃ፣ ፕሮቶኮለይ ሓልየ። ንኣብነት እዚኣ ኢራብ እንተኾይና፣ እዚ ኸኣ ኣነ እየ። እቲ ኢራብ ነብሲ ከመይ ነይሩ ጦፍ? እዞም ስለያ ግንባር ኢኹም ቀኒኹም ኢሎምኹም። እወ፣ ምስ ስለያ ግንባር ኢና ቀኒና። ወዲ በኺት ድዩ ነጊሩካ? ወዲ በኺት ነጊሩኒ። ደሓር ከኣ ካብ ጨጓር ታባ በቲ እንዳ ህበይ ሩባሩባ ወሪድና፣ ተኹሲ ከፊትና፣ ኣቓልቦ ጸላኢ ካባኹም ንምጥዋዩ መናውራ እኳ ኢና ክንገብር ቀኒና። ከምኡ እዩ። ኣብ እንዳ ሻዕብያ ንእሽቶ ሓላፍነት የላን። እንኳይ ንስኻ ምኽትል መራሒ መስርዕ ኮንካ፣ ከምዚ ናትካ ዋርድያ መቐየሪ ሰዓት እንተኣሰርካያ ከማን ሓላፍነት ሓላፍነት እያ። ሃላ ኢራብ ነብሲ። እዛ ናተይ ምኽትል መራሒ መስርዕ ምዃን ከመይ ኢኺ ደጋጊምኪ ትጸቕጥላ? ከመይ ዘለቕለቕ ትብለኒ ድያ? ኪድ ኢራብ ዶ ኣብ ሰዓት ዋላ ኣብ ሓላፍነት ትኣምን እያ ኢሎምኻ እዮም። ተራ ይኹን ሓላፊ መወዳእትኡ እኮ ቃልስን መስዋእትን እዩ መዛዘሚና። ኣላ ኢራብ ነብሲ፣ እዛ ኹራ መቸም ኣብዛ ኣፍንጫኺ እያ። ጭርቃን እባ ካብቲ ቁም ነገር ፍለይዮ። ግን እንታይ ድዩ ናትኪ ዘሐጉሰኒ? ኣብ መትከል ገጥ እያ ባቃ፣ ገጥ። ዝገርመኪ ከም ሰብ መጠን ኣነን ንስኽን፣ ማለተይሲ ኣነን ንስኽን በቲ ውድብና ዘውፅኦ ሰውራዊ ሕጊ መርዓ መሰረት ኣነን ንስኽን፣ እሂማ ኣነን ንስኽን፣ ኣነን ንስኽን ዝምድና እንተንገብር ማለትካ ድዩ? እወ። ግን ማለተይሲ ከም ኣብነት እየ ዝጠቕሰልኪ ዘለኹ። ንኣብነት ኣነ ከም ሰብ መጠን ዝምድና ክሓተኪ እንድሕር ኮይነ፣ ቀዳምነት፣ ቀዳምነት ኣብ መትከላዊ እምነት ዘለኪ ጽንዓት፣ ካልኣይ ኣብ ወተሃደራዊ መዳይ ዘለኪ ቆራጽነት፣ ሳልሳይ ምስ ሓፋሽ ተጋዳላይ ዘለኪ ምዉቕ ዝምድና፣ ራብዓይ ምስ ካድረታትን ላዕለዎት ሓለፍትን ዘለኪ ብጽያዊ ምቅርራብ፣ ሓምሻይ ኣብ ማእቶታዊ ስራሕ ዘለኪ ተሳትፎ፣ ሻድሻይ ብነቐፌታን ነብሰ ነቐፌታን ጉድለታት ኣብ ምእራም በላሕ ብምዃንኪ፣ ሻብዓይ ከኣ፣ ዋእ፣ ሻብዓይ ከኣ፣ እሂሞ ሻብዓይ፣ ሻብዓይ ደኣ ማለተይሲ፣ ሻብዓይ ደኣ ምስቲ ኣነን ንስኽን ዘለና ምቅርራብሲ ዝምድና ንግበር ኢለ እየ ዝሓተኪ ዘለኹ። ኡፍ። ሰኣን ከምዚኣ ጌርካ ናይ ልብኻ ቶግ ኣቢልካ ምንጋር እየ ዳርጋ ዓመት ሙሉእ ጎቦ ጎቦ ክብል ጸኒሐታ። ሕጂ ተሪፋ ዘላ ምስ ኢራብ ፊት ንፊት ምስ ተራኸብናሲ፣ ከምዛ ዝገበርክዋ ገይረ ነዛ ዘረባ ተረር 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 ኢለ ይወጻ ድየ እዩ ዘሎ እቲ ሕቶ። ንሳን ዘዕኩርኩር ዝበለ ጸጉሪ ርእሳን ፍሽኽ ኢላ ምስ ጠመተትኒ፣ ምኽኽ ኢለ ጥራይ ወልደፍደፍ ከይብል። ክላ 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 ኣይብልን እየ። ነዛ ዝበልክዋ ደጋጊመ ከጽንዓ እየ። ሽዑ ኣብ ክንዲ ቀትሪ፣ ዋላ ቅድሚ ሓለዋ ቀጽል ኣብ ዘሎ መሬት ዓይኒ ሕዝ ምስ ኣበለ ኣሓታ። ፍሉጥ እዩ ሽዑ ኢራብ። እንታይ ድዩ መስለካ ተባዕ ወዲ? ኣነ ኸማንሲ ንዓኻ ብመትከላዊ እምነትካ፣ ዋላ ብወተሃደራዊ ቆራጽነትካ፣ ኣብ ማእቶት በል፣ ዋላ ምስ ሓፋሽ ዘለካ ዝምድና፣ ኮታስ ኩሉ ነገራትካ ዘውጻልካ የብለይን። ብዛዕባ እቲ ዝምድና ንግበር ዝበልካዮ ኸኣ ዋላ ሓንቲ። ከም ሰብ መጠንሲ ዋላ ሓንቲ። እንታይ ዋላ ሓንቲ? እንታይ ድዩ መስለካ? ኣነ ቅድሚ ሕጂ ብዛዕባ ምቅርራብና እንታይ እዩ እዚ ምስ ተባዕ ወዲ ዘለኩም ካብ ኣብ ካልእ ጥርጣረ ዝፈጥር ሰውራዊ ፍቕሪ እንተኾይኑ ዘይተማእክልዎ ተባሂለ ተሓቲተሉ ነይረ እንድየ። እሞኸ እንታይ ኢልክዮም? ሽዑ ደኣ እሞ ዝምድናና ብጻያዊ ስለ ዝበልኩስ ሕጂ ከመይ ገይረ እየ ከማእክሎ? ስለዚ ሕጂ ንዝምድና ድልውቲ ኣይኮንኩን ዲኺ ትብልኒ ዘለኺ? ንሱ ደኣ እሞ ከም ሰብ መጠንሲ ዋላ ሓንቲ ኢለካ እንድየ። ዋእ፣ እንታይ ዋላ ሓንቲ? ዋላ ሓንቲ ደኣ እቲ ዝምድናሲ ተቐቢለዮ ኣለኹ። ዓሽ ያኸ ኢራብ ነብሲ። ዓሽ፣ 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 ዓሽ ኢራብ ያኸ። ውይ ኣኸይፍክኒ ዘለኺ። ኸላስ፣ ኸላስ ሕጂ ጀሪካነይ መሊኤ ነብሰይ ተሓጺበ ደርፊ ውድምላ እንዳደረፍኩ ድፍዐይ ያሆ። ዋእ፣ ኤታ ተባዕ ወዲ፣ ዋእ፣ ቁሩብ ድንጉልካ እንዲኻ ደኣ ኣሻቒልካና። ጽሩይ ማይ ክመልእ ኢለ እንድየ ናብቲ ላዕላይ ሩባ ኸይደ። ነብሰይ ክሕጸብ ኣለካ ምሽ ሽወያ እምበር ሓቅኻ ኢኻ። ሽወያሲ ዶንጌ ሓቅኻ፣ ሓቅኻ። እወ፣ ብኻ ከማን ነብስኻ ጥራይ ተሓጺብካ መጺኻ ተትኾን ምሓሸ ነይሩ። ደድሕርኻ እንድዮም ክኣቶም እንዳ ሓይሊ መልእኽቲ ሰዲዶምልና። እንታይ እዩ? ናይ ደሓን? እንድዒ፣ ንተባዕ ወዲ ቀልጢፍኩም ስደድዎ ኢሎምና። እንታይ ኣሎ ድዩ ሓድሽ ነገር? እንድዒ፣ ምናልባት ኣነ እንታይ ገሚተሲ፣ ቅድሚ ሕጂ ሃንደበት ኩነታት ተቐይሩ እንድዩ ካብ ናቕፋ ተመሊስኩም። ሕጂ እዚ ኩነታት ደሓን ከሎ ቤት ትምህርቲ ካድር ክትከዱ ከይትኾኑ፣ እንድዒ፣ ከምኡ ገሚተ ኣነ መቸም። ክላእ፣ በዓል ንሕና ተማሂርና ኣይተማሂርና እንታይ ለውጢ ኣለዎ? ተማሂሮም ንኻልኦት ክምህሩ ዝኽእሉ ከምዚ ኸማኻ ካድር እንተኸደ ኣብ ግብሪ እዩ። ስማዕ እባ፣ በዓል ኢራብ ከ መጺኦም ዶ? እወ፣ እወ፣ መጺኦም ኣለዉ። ገና ግን ኣብቲ እንዳ ሓይሊ እዮም ዘለዉ። ዋእ፣ እሞ ከይመጹ ከለዉ እባ ንኺድ። ገና እኮ እዮም፣ ገና እዮም። ክስታይ ግበር፣ ኣውርዶ እሞ እቲ ጀሪካን ሓንሳብ ንዓ ኮፍ በል። ቁሩብ ከኣ ዘረባ ኣላትና። ሕራይ ደሓን ንዛረብ። ብዛዕባ እዛ ምድንጓየይ እንተኾንካ። ኖ፣ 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 ኖ። ቧእ፣ ብዛዕባ ኣይኮንኩን። እዚ ደኣ እሞ ኖርማል። ደሓር ከኣ ክሳብ ክንድቲ እኮ ኣይደንጎኻን። እቲ ንዛረበሉሲ ካልእ እዩ። ካልእ እዩ ንዛረበሉ፣ ካልእ ጉዳይ እዩ። ስማዕ እንዶ ወዲ በኺት፣ ገለ ዘጋጠመ መስዋእቲ ብጾት ኣሎ ድዩ? እወ፣ ኣሎ። ኣሎ። ዘጋጠመ መስዋእቲ ኣሎ፣ ተባዕ ወዲ። ካብ ጋንታና? እወ፣ ካብ ጋንታና እዩ። ካብ ጋንታና ጥራይ ዘይኮነ ኸኣ፣ ካብ ውሽጢ እዚ መስርዕና መስዋእቲ ኣጋጢሙ ኣሎ። ብጸይቲ ኢራብ እያ ተሰዊኣ፣ ተባዕ ወዲ። እንታይ? እወ፣ ንኹልና ሃንደበት እዩ ኮይኑና። ከምኡ ይብለካ፣ ኩሉ ሳዕ ጠርቋሽ ውግእ ሓያላት ሰባት እዩ ዝወስድ። ኢራብ ከኣ ከይዳ። ከይዳ ኢራብ። እብል ኣለኹ ሃየ ሓደራ፣ ደጋጊመ እዋ ሓደራ። ነዛ ኣስመራ ነዛ ኤሪትራ፣ ፍቕሪ ሂብካ ክትኮላልዓ፣ ከተድንቐለይ ምጩው መልክዓ፣ ጸሎተይ ስማዕ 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 ሕሻዕ። እብል ኣለኹ ሃየ ሓደራ፣ ደጋጊመ እዋ ሓደራ። ነዛ ኣስመራ ነዛ ኤሪትራ፣ ፍቕሪ ሂብካ ክትኮላልዓ፣ ከተድንቐለይ ምጩው መልክዓ፣ ጸሎተይ ስማዕ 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 ሕሻዕ። ሓደራኻ ኤርትራ፣ ነዛ ኣስመራ ሓደራ ረቢ ጎይታ ሓደራ፣ ምስ ፍቕሪ ውዒልካ ምስ ፍቕሪ ኣሕድራ ኣንብራ። ደሴት ሰላም ትኹን ካልኣይቲ ገነት፣ ማእከል ስሕበት ፍቕሪ ሕመረት ቅሳነት። ሓደራ ኣንታ ኣምላኽ፣ ሓደራ ኣንታ ጎይታ፣ ንባሕራ ሰማይ ኣብ መሬታ፣ ህያብ ብሉጻት ገጻታ፣ ነዛ ኤረና፣ ነዛ ኣስሚርና፣ ብመንፈስካ ባርኸልና። እብል ኣለኹ ሃየ ሓደራ፣ ደጋጊመ እዋ ሓደራ። ነዛ ኣስመራ ነዛ ኤሪትራ፣ ፍቕሪ ሂብካ ክትኮላልዓ፣ ከተድምቐለይ ምጩው መልክዓ፣ ጸሎተይ ስማዕ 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 ዓሻ። ሓደራ ፈጣሪ ሓደራ ሓደራ፣ ነዛ ደኹል ወለላ ነስመራ። ሓደራ ረቢ ሓደራ ሓደራ፣ ወትሩ ኣይትፈለ ካብ ውራይ ሓዳራ። ነዛ ኤሪትራ ነዛ ኣስመራ፣ ሓደራ ረቢ ጎይታ ሓደራ፣ ምስ ፍቕሪ ውዒልካ ምስ ፍቕሪ ኣሕድራ ኣንብራ። ደሴት ሰላም ትኹን ካልኣይቲ ገነት፣ ማእከል ስሕበት ፍቕሪ ሕመረት ቅሳነት። ሓደራ ኣንታ ኣምላኽ፣ ሓደራ ኣንታ ጎይታ፣ ንባሕራ ሰማይ ኣብ መሬታ፣ ህያብ ብሉጻት ገጻታ፣ ነዛ ኤረና፣ ነዛ ኣስሚርና፣ ብመንፈስካ ባርኸልና። ናባኻ እያ እምበር ትሰግድ ትፍቀድ፣ ካልእ መዓስ ኣምሊኻ ንፈጣሪ ጸገም፣ ንፈጣሪ ጸገም። ስለዚ ኣምላኸይ ንኤረይ ዘክራ፣ ማኣዳ ባርኮ ዝቕረብ ብጽፍራ፣ ዝቕረብ ብጽፍራ። ቅንጥጦ ኣበሳ ጸገማ፣ ናይዛ ኣዴና ክብርቲ ማማ። ሓደራ ነስሚር፣ ሓደራ ንኤሩ ሃባ መምቁሩ። ናባኻ እያ እምበር ትሰግድ ትፍከም፣ ካልእ መዓስ ኣምሊኻ ንፈጣሪ ጸገም፣ ንፈጣሪ ጸገም። ስለዚ ኣምላኸይ ንኤሩ ዘክራ፣ ማኣዳ ባርኮ ዝቕረብ ብጽፍራ፣ ዝቕረብ ብጽፍራ። ቅንጥጦ ኣበሳ ጸገማ፣ ናይዛ ኣዴና ክብርቲ ማማ። ሓደራ ነስሚር፣ ሓደራ ንኤሩ ሃባ መምቁሩ። ግዜ ወላድ ኣብ ታሪኽ። ግዜ ወላድ ኣብ ታሪኽ። ብመዐቀኒ ራሕቂ ካብ መሬት ናብ ሰማይ፣ ብናይ ብርሃን ዓመት ቅልጣፌ ብርሃን ጸሓይ ግዜኣ እንተዝዕቀን ግዜ ናይዛ ኤርትራ ኮን ዶኾን ክብደታ ምተመዝነ፣ ብኡ መጠን እውን ክብራ ክጅመር ዓሚቕ ኩዕታ ሓመድ ድርብራብ ቀጸላ። ከመይሲ፣ ውሑዳት እየን ሃገራት ከምዛ ሃገረ ኤርትራ ኩሉ ዘዝሓተትኦ ብዋጋ ዜገአን ገዝሚ ህይወት ዝተኸፍላ። ምእንቲ ኤርትራ ኣብ ዝተኸፈለ ዋጋ፣ መንበስበስታ መሊጡ፣ ስበት ከዲኑ፣ ጸጉሪ እተሃጎጎ፣ ስጋ እተፈረሰ፣ ገጽ እንተዓጠረ፣ ቆርበት ተመገገ፣ መናኹብ ጎቢጡ፣ ኣብራኽ ተለገመ፣ ቀላጽም ዝሒሉ፣ ኣዒንቲ እተጠለመ፣ ኣብ ቅልጣፈ ግዜ ናቱ ሳይንስ ፈጢሩ ኣሎ። ኣሎ ቁልዕነት ምስ ብጽሕነት ኩሉ ዋጋ ዝተኸፍለሉ ታሪኽ ይበሃል ስሙ፣ ግዜ ወላድ ዝነግረሉ። ታሪኽ፣ ታሪኽ፣ ታሪኽ ናይ ዕዉታት እዩ ብፍጹም ብሕትውና ጎሊሑ ዝነግረሉ መዛግብ ዓለምና። እሞ ደኣ ኤርትራ ከም ደብተር ብጹኣን ቅዱስ ታሪኽ ዓወታት እንከለና፣ ሚዛን ክብደት ዝዕቅን መስፈር ጅግና፣ ምናልባት ድርብራብ ቅያታት ዶ ኮይኑ ጽሕፍቶና፣ ንእሽቶ ትንፋስ እውን ትኹን ብርክና ከይሰበርና፣ ካን ከምዛ ቋሕሰም እኮ 60 ዓመት ደፊንና። ታሪኽ ክንሰርሕ እምበር ታሪኽ ከይነገርና፣ ፈቕያ ማዕድኡ ኣበይ እዩ ግዜ ወላድ ንዓና? ታሪኽና፣ ታሪኽና ብሓዝድሎ እዩ ዓመታት ተመጒቱ ንሓቂ፣ እምበር ብማሕላ ሓሶት ኣይተመነያን ንጽድቂ። ታሪኽና ኣየጓጥጥን ንጃህራ፣ ኣየስተማስልን ከኣ፣ ጉዳይ ልኡላውነት ሃገር ልዕሊ ኩሉ እዩ ዝሪኣ። ታሪኽና ኣይሓንገደን መጋባእያ፣ ካብ ገጽ ሓቀኛ ዳኛ፣ ኣይዘንግዐን ኣይተደለለን ከኣ ብኣምሰሉ መንጎኛ። ታሪኽና ጽጋብ'ዩ ዝኽእል፣ ዶባት ክብረቱ ይጥሕስን፣ ምሳሕ ማርያም ኢሉ ለሚኑ ኣይበኣስን። ታሪኽና ጥሜት እንተኾነ ጥሜት ምስ ጭውነት፣ ዓቐን ጽጋብ ድማ ኣይስሕትን ኣይደፍእን እዩ ደረት። ታሪኽና ጽጋብ ልዕሊ ጥሜት ዝጾራ ከም ትደሊ ምሂርዎ እዩ ቃልሲ ናይ ዓመታት ገድሊ። ታሪኽና ጽጋብ ሰርኒቕዎም ብቐላጽሚ ሓያላት ዝተዓሸዉ ኣርእይዎም እዩ ንብዱዓት ከም ጎልያድ ክነዓዉ። ታሪኽና ቁራስ ተኻፊሉ ብጎደሎ ከብዲ፣ ብምሉኡ ሓሞትዩ ሓሊፍዎ ንነዊሕን ኩርኳሕን መገዲ። ታሪኽና ንመሰል ይመጒቱ ተጻይ መስፋሕፍሒ፣ ጎይታ ዕድሉ ክኸውን ዕድል ግደ ፍትሒ። ታሪኽና እጃመይ'ዩ ዝብል ብጽሒት ባይታና፣ ጎደሎ ኣይንቕበልን ጉንዖ እውን ኣይደለና። ታሪኽና ጽቡቕ ጉርብትና ፍቕሪ ኩሉ ህዝቢ፣ ወትሩ'ዩ ዝግስግስ ከም ወፋራይ ንህቢ። ስለዚ'ዩ ታሪኽና፣ ስለዚ'ዩ ታሪኽና ግድላዊ ስእሊ ኮይኑ ሕብረ ቀለማቱ ዝዓሙቕ። እቲ ሓደ ቅርጹ ምጥማት ንስሪ ዘይንጽሮ ኣዝዩ ርሑቕ፣ እቲ ካልኣይ መላግቦ ይመስል ኣድማስ ማያት ምስ ሰማያት ጽዑቕ። ከም ዋርዋርታ ምድረ በዳ እናኽትቀርቦ ዝርሕቕ ክመስል እዩ ግዴታ። ክመስል እዩ ግዴታ ድርብራብ ቀጸላታት ክሳብ ዝጅመር ኩዕታ። ኩዕታ ምድረ ፑንት፣ ኣንፊ ጸሓይ ብራቕ መበቆል ሰብ። ኩዕታ ምድሪ ባሕሪ ምስላም ዝተቐብኡ ወንዞም መረብ። ወንዝታት ዓርኮብኮባይ መሬት ኪጋሽ ሰቲት ምስለ መሶብ። ሰብ ጽሕዲ ሮራታት ገበርቲ ወሓይዝ ኣልጌን ንሰብ ሳትረብ። ኳዕናን እምባሶይራ ማይ ኩዖ ሩባ ሓዳስ ጽላል ሰሰብ። ኩዕታ በሪ ኣዱሊስ ከኣባ። ኩዕታ በሪ ኣዱሊስ ከኣባ መዘና በርታት ዓለም ካብ ጥንቲ እቲ ዓቢ በሪ። ምስሊ ምድሪ ውሕጅ ደም። ምስሊ ድምር ውሕጅ ደም ትእምርቲ ቀይሕ ባሕሪ። ብድሆ'ዩ። ብድሆ'ዩ ንጸወይቲ ጽውጽዋያት ሓበሻ ሰብ ለቓሕ ቦሰሮ። ሰብ ታሪኽ ንዝመስሉ ሰራሕትን ነገርትን ሰብ ቀለም ሰብ ምህሮ ንንገሮም። ንንገሮም፣ ፍቕያ ማዕድኡ ይኹን ሕጅስ ግዜ ወላድ ንዓና። ቀጸላታት ወለዶ ድርብራብ ሓቅታት ናትና ሳይንስ ኣጽኒዕና፣ ምልኣት ግዜ ከም ዝበጽሐ፣ ምንጋሩ ከም ዝኣኸለ ዘይተነግሮ ታሪኽና ንንገሮም። ንንገሮም፣ ንንገሮም ፍቕያ ማዕድኡ ይኹን ሕጅስ ግዜ ወላድ ንዓና። ቀጸላታት ወለዶ ድርብራብ ሓቅታት ናትና ሳይንስ ኣጽኒዕና ምልኣት ግዜ ከም ዝበጽሐ፣ ምንጋሩ ከም ዝኣኸለ ዘይተነግሮ ታሪኽና።